ኤርትራውያን ተቐማጦ ከተማ ጀኔቭ ስዊዘርላንድ ሕድሪ ሰማእታት ንምትግባር ከም ወትሩ ድሉዋት ምህላዎም 20 ሰነ መዓልቲ ሰማእታት ንምዝካር ኣብ ዘካየዶ ስነ ስርዓት ገሊጾም። ኣብቲ ስነ ስርዓት ዝተረኽቡ ዜጋታት ሽምዓ ብምውላዕን ናይ ሕልና ጸሎት ምዕራግን መብጽዖም ንውፉይ ስራሕን ኣበርክቶን ኣሐዲሶም። ኣብ መወዳእታ ድማ ማዕከን ሕድሪ ሰማእታት ምስሳን ልዕሊ 3200 ፍራንክ ስዊዝን 50,000 ናቕፋን ወፍዮም። ብዛዕባ እዚ ልኡኽ ሚኒስትሪ ዜና ጋዜጠኛ ገብረ መስቀል ገብረ እግዚኣብሄር ኣብ ናይ ቀትሪ ፈነወ ዜና እዚ ዝስዕብ መብርሂ ሂብና ነይሩ። ከምቲ ኣብ መላእ ኤርትራን ዓለምን ክካየድ ዝጸንሐ 20 ሰነ መዓልቲ ሰማእታት ኤርትራ ኣብ ከተማ ጀነቭ እውን ብክብ ዝበለ ሓበን እዩ ተኻይዱ። ከም ዝገለጽካዮ ሽዑ መዓልቲ ማለት ሓሙስ 20 ሰነ እዩ ነይሩ። ዝሃረመ ዝገሽኣሎ ዝኾነ ዝናብ ነቲ ሰማእታቱ ንምዝካር ናብ ቀጽሪ ኣዳራሽ ህዝባውያን ማሕበራት ተባሂሉ ዝፍለጥ ኣዳራሽ ዝውሕዝ ዝነበረ ህዝቢ ኣይዓገቶን። ልክዕ ኣብ ሰዓቱ ማለት ብናይ ኤርትራ ኣቆጻጽራ ልክዕ ሰዓት 7 ናይ ምሸት ክኸውን ከሎ በዚ ናይዚ ዓዲ ሰዓት 6 ማለት ናይ 1 ሰዓት ፍልልይ ስለ ዘሎ ኣብቲ ቦታ ምስ ተኣከበ ንሓደ ደቂቕ እዩ ሰማእታቱ ዘኪሩ። ምስኡ ኸኣ ስነ ስርዓት ምውላዕ ሽምዓ ተኻይዱ። ሽዑ እዞም ክትጠቕሶም ዝጸናሕካ ሓላፊ ህዝባዊ ግንባር ዲሞክራስን ፍትሕን ኣብ ስዊዘርላንድ ኣቶ ሽለሺ እድሪስን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ በረኸተ ወልደዮሃንስን ነቲ ዕለት ዘዘኻኽር መደረታት ተሰሚዑ። ካልኦት ዜጋታት እውን ብኣጋጣሚ እታ ዕለት ድልውነቶም ንስድራ ሰማእታት ንምሕብሓብ እዮም ክገልጹ ኣምስዮም። ብሓጺሩ እቲ ዝኽሪ ሰማእታት ነዚ እዩ ዘጠቓልል ነይሩ። ማዕከን ሕድሪ ሰማእታት ንምስሳን ሓድሽ ነገር ኣይኮነን። ካብ ቅድም ጀሚሮም ዘካይድዎ ዝነበሩ እዩ፣ ኣብ ዝተፈላለየ እዋን ማለት እዩ። እታ ሽዓ መዓልቲ ዝተዋህበት ግዜን ዕድልን ማለት ንወፈያ ግን ሓጻር ግዜ እያ ነይራ። ምኽንያቱ እቲ ቦታ ኣብዚ ሃገር ብሰዓታት እዩ ዝኸይድ። ብኻልኦት ማሕበራት ይድለ ነይሩ እቲ ኣዳራሽ። ንኤርትራውያን ግን ካብ ጥንቲ ማለት ካብ ቅድም ጀሚሩ፣ ካብ ግዜ ቃልሲ ጀሚሩ ብናጻ ይወሃብ ስለ ዝነበረ ኣብቲ ዕለት እውን ብናጻ እዩ ተዋሂቡ። እንተኾነ ግዳስ ከምቲ ዝገለጽኩዎ እቲ ግዜ ሓጺር ስለ ዝነበረ እቲ ኣብኡ ተኣኪቡ ሰማእታቱ ክዝክር ዘምሰየ ኤርትራዊ ወፈይኡ ካብ ምግባር ኣይተዓግተን። ወፈይኡ ከበርክት ናብ ቅድድም መስርዕ ውሒዙ። ብሓቂ ብዓይንኻ ክትዕዘቦ ከለኻ ኣዝዩ መሳጢ እዩ ነይሩ። ብርክት ዝበለ ስዊስ ፍራንክ ከምኡ እውን 50,000 ናቕፋ ተበርኪቱ። ንኹሎም ከዘራርቦም ዕድል ኣይረኸብኩን ኣብቲ እዋን እቲ፣ ኣይከኣልኩን እውን። እታ ግዜ እውን ንዓይ ጸባብ ስለ ዝነበረት። 50,000 ናቕፋ ንዝለገሰትን ንሓንቲ ስድራ ስዉእ ክትሕብሕብ ሓላፍነት ዝወሰደት ሓንቲ ዜጋ ወይዘሮ ጽገወይኒ የማነ ብርሃነ ዝተባህለት ዜጋ ግን ርእይቶኣ ክትገልጸለይ ምስ ተወከስኩዋ፣ ሕልናይ ክቕስን ብምባል ደኣ እምበር ዝገበርክዎ ነገር የለን። እዚ ወፈያ እዚ ምስ ሞያ ሰማእታትና ዝዳረግ ኣይኮነን ክትብል እያ መሊሳትለይ። እቲ ኣበርክቶ ግን ቀጻሊ ከም ዝኾነ እዮም ኩላቶም ተራ ብተራ ክሕብሩ ኣምስዮም እቶም ዜጋታት። ደጋጊመ ክገልጾ ከም ዝቐነኹ ካብቲ ጽምብል ናጽነት ጀሚረ ኣብ ጅነቭ ዝነብሩ ዜጋታት እቶም ዓበይቲ ሱታፌኦም ናይ ቀደሞም እዩ፣ ሓድሽ ነገር ኣይኮነን። ዝያዳ ዝመሰጠኒ ከምዚ ክትገልጾ ዝጸናሕካ ግን ሱታፌ መንእሰያት ከምኡ እውን ሱታፌ ቆልዑ እዩ ነይሩ። እቶም መንእሰያት ነቲ ኩሉ ውራይ ዝኽሪ ሰማእታት ምስ ኣዴታት ጀነቭ ኮይኖም እዮም ብሓባር ዘማልእዎ ነይሮም። እተን ኣዴታት ነቶም ቆልዑ፣ ነቶም መንእሰያት፣ እቶም መንእሰያት ነዴታት እናተሓጋገዙ እቲ ውራይ ክካየድ ክትርኢ እንከለኻ ኣዝዩ መሳጢ እዩ። ነፍሲ ወከፍ ቆልዓ ወይ ነፍሲ ወከፍ መንእሰይ ብዓቕሙ ሽምዓ ይውልዕ። ስለምንታይ ሽምዓ፣ ስለምንታይ ይውልዓ ብዝግባእ ይርዳእን ይፈልጥን እዩ። ምስ ተሓተቱ እውን እቶም ቆልዑ ማለት እየ፣ ስውኣትና ንምዝካር እዮም ዝብሉኻ። ልዕሊ ኩሉ ዝመሰጠኒ ግን ስዉእ እታ ብህይወቱ ዝኽደና ዝነበረ፣ ምስ ተሰውአ ኸኣ ዝግነዘላ ዝነበረ ጥውዮ ነጸላ፣ ምስ ኣርባዕተ መኣዝና ሽምዓ ነቲ ምሸት እቲ ኣብ ዓሚቕ ዝኽሪ ሸሚማቶ እያ ኣምስያ ነቲ ህዝቢ። ብሓፈሻ ሱታፌ ዜጋታት ካብኡ ናብኡ ናይ መንእሰያት ኣዝዩ መሲጥኒ፣ ኣዝዩ ዕዙዝ እዩ ነይሩ እንተበልኩ ዝግብኦም እዩ።